ሃሎ፣ ኣዜብ ደቂ ነጋውስ ቁርፅ ቁርፅ ስለ ዝበለትኒ እዚ ከዓ ሳልሳይ ኢለ ከውፅአ፣ ብዙሕ ኮይኑ ከም ገለ ኣንዊሐዮ ኣለኹ። መጀመርታ ግን ከምኡ ኣይመሰለንን። ብዝኾነ ዋላ ተነውሐ፣ ፅቡቅ ትምህርቲ ስለ ዝኾነ ዳርጋ ሕጂ ወዲአ እየ። ንእሽተይ ጥራሕ፣ እንደገና ክኮደ እየ። እቲ ዝብለኩ ነበርኩ ካበይ ከም ዝመፃኹምን መን ምዃንኩምን ንኽትፈልጡ እሞ ነብስኹም ትከላኸሉ፣ ንዝመፅእ ዘሎ ወለዶኹም ከዓኒ ታሪኽ ክትስንድሎም ክትኣልይዎምን እቲ ቦታኹም ከዓ ከይውሰደኩም ከዓኒ ክትሕዝዎ። ምኽንያቱ፣ ኤርትራ ናይ መንነት እምበር ናይ ዜግነት ኣይኮነትን። ናይ ዜግነት ከይትኸውን ማእታን ከም ዓዲ እንግሊዝ፣ ዓዲ እንግሊዝ፣ ናይ ዜግነት ዳርጋ ገይሮማ ደሎ፣ ግን ቀንዲ ደቀባት ነይሮም የለውም። ግን ኩላቶም ኣብዚ ዘለዉ ሕጂ ካብ ዎር ካልኣይ ውግእ ዓለም ዝተረፉ እዮም። ሕጂ ንሕና ከዓ ክንጥንቀቅ ክንክእል ኣለና። ኮኔክት ክንገብር፣ ኣነ ኩሉ ግዜ እዛ ኮኔክት ክንገብር ኣለና ምስ ዓድና። ዝኾነ ነገር ዘለና ፍልልያትና ኣፅቢብና ኣብ ቦታና ክንምለስ ኣለና። ምክንያቱ ኣይግድሾምን እዩ። ንሕና ፋሕ ተዳ ኢልና ስፔር ፓርት እዮም ዝጥቀሙልና ደቅና ዶ ዋላ ነብስና ስፔር ፓርት ብኡ ብዙሕ ክዛረብ እየ። እንታይ ይካየድ ኣሎ? ብዝኾነ ሕጂ እዚ ዳንኤል 4:37 ከዓ ብዛዕባ ንጉስ ሰሎሞን ንዛረብ። እዚ ኢለኩም እየ ኣብቲ ካልኣይ ክፋል፣ ዝተፈብረከ ድዮም ዝብሎ፣ ዝተፈብረከ ስቶሪ። ዝኾነ ነገር ክደሊ ድሕን ደሊኻ፣ ድሕን ኣብ ሓደ ፓወር ክትመፅእ ደሊኻ፣ ናይ ግድን ታሪክ ክትፈጥር ድሕን ደይከኣልካ፣ ፅንፅዋይ ክትፈጥር ኣለካ። ነቲ ሰብ ከተእምኖ ኣለካ። እንደገና ትደግመሉ፣ ትደግመሉ። ከምዚ ሕጂ ንዓና ዋጋ ከምዘይብልና፣ ዋላ እቲ ብዙሕ ነገራት ናይ ኤርትራ ሲ ዋጋ ከምዘይብሉ ገብሮ ኣሎ። ደጊሞም፣ ደጊሞም፣ ደጊሞም ቁሩብ ከእምንዎም ሲ ቁሩብ ተሪፎም ከእምንዎም። ኣነ ብዙሕ እሱ እዩ ነዚ ክብል ክሰርሕ ድመፀና። ኤኒዌይ፣ እዚ፣ ንሕና ኤርትራውያን ደቂ ምድረ ባሕሪ፣ ደቀባት፣ ደቂ ንጉስ ሜሮን፣ ኣብዚ ንጀነሬሽን ዝፀናሕና እንዳተቐጥቀጥና፣ እንዳተቐጥቀጥና ን2000 ዓመት ጠጠው ኢልና ዝፀናሕና፣ ሕጂ መሬት ሽፍት ስለ ዝገብር ዘሎ ኩሉ ሰብ ዓይኑ ክኽፈት እዩ። መሬትና እንደገና ኣለና ክንብለላ ክንክእል ኣለና። ነቲ ኣዴና፣ ነቲ ርእሱ፣ ቆሪፃ ኣብ እግራ ጌራ ደቀይ ባዕል ንሕና ማለት እዩ። ኦኬ፣ ኣብ ትሕቲኦም ኢኻ ክትነብር። ፍጥረት ኤኒዌይ ዳርጋ ከምኡታት እያ ክትገብር፣ ካልእ ክትገብር ኣይትኽእል ኢና። ሕጂ ከርእየኩም ደልየ ዘለኹም እሳ ኣርእየኩም እንድየ፣ ንሳ ኣይተድልየናን እያ። ንሕና እቶም ድበሃሉ፣ ናቲ ኖት እዩ። ነቲ ከመይ መፂኻ? እዚ ሓደ ካብቶም ጀነራላት ዝነበሩ እዩ። ኦኬ፣ ኣነ ንዕኡ ኣይኮንኩን ከርእየኩም ደልየ ዘለኹ። ኦኬ፣ እቶም ሰለስተ ድበሃሉ እቲኦም ሃምን ሻምን እንጀፌት ዝበሃሉ እቶም፣ እንታይ ይበሃል ትኸዱ ቤተክርስትያን ትኸዱ ዋላ ገለ ፅቡቅ ጌርኩም ትፈልጡ ኢኹም። ንሕና ግን ካብ ሃምን ሻምን ኢና። ካብ ጀፌት ዝተወለዱ ግን ኣለዉ። ኦኬ፣ ኣብ ኤርትራ ግን ካብ ሃምን ሻምን እዮም። ኦኬ፣ እዚኦም ፍሉጣት እዮም። ዳትስ ዋይ ንሕና ኩሉ ግዜ ፍቁራት ሓውና ድዩ እየ ግን፣ ኣብ ካልእ ከይዱ ተሓዋዊሱ ይመፅእ። ስለዚ እሱ፣ የፍርሓና ማለት እዩ፣ የሰክፈና። ምክንያቱ ፍልይ ዝበለ ጠባይ ሒዙ ስለ ዝመፀ። ኦኬ፣ እተን ኣብ እዚኣ ከዓ ረአይዎ እሞ እዚ ረኣይዎ። እዚ ከዓኒ ምሽ ኣብ ኣርባዕተ ኢስት ዌስት ኖርስ ሳውስ ከይዶም ዝተባህሉ እዚኦም ከዓ ሊብያ፣ ኢጅፕት፣ ኑባን። ንሕና ሕጂ ካብ ናይ እቶም ኢጅፕት ዳ ይብሎሞ እቲ ሓማውያንን ሴማውያን ማለት እዩ። ካብኡ ኢሉ ወፀ ሓማሴን ኢለ ነጊረኩም እየ። ከይንታለል፣ ከይንታለል። ምክንያቱ ንሕና ናይ ቀደም ነጋውስ ምዃንና ከዓኒ ኣማሻሽጣናን ኣብ መንደቕ ዝተሰነደን ሕጂ ንጥቀመሉን ከዓኒ ሓደ እዩ። እዚ ክብል እደሊ። ኣብ ርእሲኡ ከዓኒ ስልጡና ሰብ ወርቂ ምዃንና እኒሄለኩም። እዚ ንዓና ደኣ መስል እምበረይ ንኻልእ ኣይመስል። ነዚ ምስ ረኣዩ፣ ነዚታት ምስ ረኣዩ እዮም ኢሎም፣ "ኦ፣ እዞም ሰባት እዚኣቶም ሕጂ፣ ክንወስደሎም፣ ክንላለዮም ኣለና" ድበሉ። እዚ መፃወቲ ናይ ቆልዓ እዩ። እዚ ፍላይት እዩ። ፍላይት መፃወቲ ናይ ቆልዓ ምሽ እንታይ እዩ ዝበሃል? ብወርቂ እዮም ንደቆም መፃወቲ ብወርቂ ሰርሕሎም ናይ። This is not a joke። እዚ ናይ ቀደም እዩ። ኦኬ፣ ካብ ላይብረሪታት ዝርከብ እዩ። ኦኬ፣ እዚ ኩሉ ሄሊኮፕተር ሳብመሪን ዋላ ገለ ዝበሃል ከዓኒ ካብ መንደቕ እኒሄለኩም፣ ኣብ መንደቕ ናይ ቀደም እዩ ዝሰርሑ። ብዙሕ ነገራት፣ ብዙሕ ምስጢራት ኣሎ። ኦኬ፣ ነዚ ንኸይንፈልጥ እዮም ንዓና ናትና ስለ ዝኾነ። ኦኬ፣ ኣብ መንደቕ ተሰርሐን ኣብ መሬት ዘሎ ንዓና ነዚ ከይንፈልጥ፣ እዚ ናትና እዩ ከይንብሎም ማእታን ንግሆ ንግሆ ዝቆትሉና። ኦኬ፣ እዚኣ ከዓ ንሓፍትኹምን ኣዴኹምን እያ ትመስል። ኦኬ፣ እዚኣተን እየን እተን ናይ ቀደም ኣነ ክብለኩም ዝደሊ። በዓል መምሃ እዚ ስጋ በዚ ሕጂ ቀረባ ግዜ ከዓኒ ንሄለኩም እዚኦም ሱዳን ምዃኖም ጸለምቲ። ኦኬ፣ እቲ ታሪኽ ከዓኒ ከም ዘጥፍእዎ ዝነበሩ፣ ከም ዘንድድዎ ዝነበሩ ኸ እዚ እቲ መጻሕፍቲ። ኦኬ፣ ደጥፍእዎ መን እዮም ደጥፍእዎ? እቶም ተዋለዱ። ሕጂ ንኣብነት ዓረብ ካበይ መፂኦም ድሕኒና? ብዙሓት ዓረብ እንዲዮም ዘለዉ። እቶም ዓረብ ግን ካብ ፃዕዳን ካብ ኢንድያን ዝተዳቐሉ እዮም። ካልእ ቆል ሓንቲ የለን፣ ከምኡ እዮም ተዳቒሎም። ኦኬ፣ እቶም ቀንዲ ደቀባት ካብ ቀደም እዮም ዳኣስሮም ስጋብ ሕጂ። እዚ ናይ ሕጂ ናትና ግዜ እዩ። እዚኦም ሕጂ እቶም ጋምቤላ እዮም። ኦኬ፣ ንዓይ እንታይ ደኣ ኮይኑ ዶክተር ምስ ኩሉ ክብረቱ ካብ ጋምቤላ እዩ ክደይበለኒ? ንምንታይ ካብ ንዓኻ ንዓይ ንኩልና ማለት እዩ፣ ነቶም ኤርትራውያን? ኦኬ፣ ካብ ጎንደር መፂኹም ዝብሉና ንዓና ንኩሉ ኤርትራዊ። እታ ድሕን ሓማሴን ኮይነ ሓማሴን ሙሉእ ኤርትራ ማለት እዩ። ክንጥንቀቕ ክንክእል ኣለና። ኣብዚ ክንበልሓሉ ክንክእል ኣለና። ሓንሳብ ኦኬ ኢልካ ድሕን ኣሚንካ ተደመር እያ ኣውዓ ተባራበሩ። ኦኬ፣ ንምንታይ ጋምቤላ ጋምቤላ እዮም ዘብልዎም ዘለዉ፣ ድወስድዎም ዘለዉ? ኣይፈልጥን መሬቶም እንዳበሉ። እዚኦም ሃርሚ ዝበሃሉ እዚኦም እቶም ጨካናት እዮም። ኦኬ፣ እዚኦም እቶም ጨካናት እዮም። እንታይ ትርኢ ኣለኹም ኣብዚ? ናይ ኣጋእዝያን ዝመስል ነገር ዶ ትርኢ ኣለኹም? እቶም ጨካናት እዮም። ኣንብብዎ። ኦኬ፣ እምበር ንግስነት ናይ ኣባሓጎታተይ እዚ እዩ ነይሩ ገዛውቶም። እኒሄ ኣለኩም ኣብኡ ፅሑፍ፣ ኣንብብዎ። ኦኬ፣ ብዙሕ ሎም መዓልቲ ኢንፎርሜሽን ሂበኩም ምክንያቱ ናይ ሜሮን። ኦኬ፣ እዚ ከዓኒ ገዛ ኣብዚታት ኢና ንነብር ነርና። ኦኬ፣ ሜሮኒ 800 BC። ኦኬ፣ ናይ ቀደም ማለት እዩ። እዚኦም ጁሽ ጁሽ ኢሎም ድብሉ እዚኦም እዮም እቶም ናይ ብሓቂ ታሪክ ደሎም። ሓቂ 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 እያ። ካብዚኣ ድሞ እዚኦም እቶም ናይ ብሓቂ ካብዚኣ ናይ ሌክ ቪክቶርያ ኢሎሞ ደለዉ። ኦኬ፣ እሳቶም ግን ወሲዶሞ እኒሄለኩም። እቲ ቆልዓ ናይ ጁሽ ገይረ ግን እቲ ናይ ቀደም እናትናቲ ኦሪጂናል፣ እቲ ከዓ ኮፒ። ኦኬ፣ እዚታት ማእታን ኦፍኮርስ ኣዴና እንደገና ክደግመልኩም እየ፣ ቆሪፃቶም ኣብ ትሕቲ እግሪ ኢኹም ትነብሩ ኢላቶም። ኦኬ፣ ከም ዝቕጥቁጡና ከም ዝነበሩ ከዓ እኒሄለኩም። እዚ ሓደ ቅድሚኡ ከዓ ፅልም ዝበለ ሃምን ሻምን ከም ዝኣስሩና ዝነበሩ። ኦኬ፣ ነቶም ሓማሴን ማለት እዩ። ሓማሴን ማለት ሕጂ እዚ ሃምን ሻምን ሓማውያንን ሰማውያንን ዝተሓዋወሱ ማለት እንድዩ። እዚኦም ከምዚ ገይሮም ዳኣስርዎም ሓድሽ ኣይኮነን። ስልጡናት ከም ዝነበሩ ከዓ እኒሄለኩም። ሕጂ ፅርግያ ዝስራሕ ዋላ ኣብታ ይበሃል ከምዚ ቀደም ግን ደራሪቦም ከም እንድምንታይ ስልጡናት ነይሮም። ደንቲስት ናይ ኣስናን እዚ ዝብለኩም ዘለኹ ቅድሚ 2000 ዓመት፣ ቅድሚ 3000 ዓመት እዩ ናይ ኣስናን። ኦኬ፣ ንፉዓት ደንቲስት ከም ዝነበሩ እዚ ንመረጋገፂ እዩ። ኬሜት ዝበሃል ከዓ ካብ ኬሜት ዝብልዎ ካብ ኬሚካል ዝብልዎ ካብ ኬሜት ዝወፀ እዩ። ጸላም ሃገር ማለት እዩ፣ ዓዲ ጸለምቲ እኒሄለኩም። እዚታት እዚ ናይ ብሓቂ እዩ። ፐታ ፐታ ከዓ እዚ ከዓኒ ፈለሰፋ እዩ፣ ፍሉጥ። ኦኬ፣ ፍሉጥ ፈለሰፋ ናይዚ ስራሕ እዮም ዝጥቀሙ ዘለዉ ሕጂ። ኦኬ፣ እዚ ከዓ ንዓኸትኩም ምስል ንሕዋተይ ይመስል ንዓይ። ኦኬ፣ ፅቡቅ ወዲ። ኦኬ፣ እዚኦም ክትፈልጦም ክትክእሉ ክትኮርዕሉ ክትክእሉ ኣለኹም። እቲ ጣሪክ ጀበል ዝበልኩኹም ከዓኒ ናይ ኩሽ ድፈረሰ ኣፈራሪሶሞ። ዋላ ሓደ ሰብ ኣይከይድን እዩ፣ ሙቐት ስለ ዝኾነ ከዓ ብዙሕ ሰብ ኣይኸይድን እዩ። ኣፈራሪሶሞ እዮም። እዚ ክብለኩም ኢለ እየ። ካልእ እንታይ ክብል ብዙሕ ኣሎ ዝበሃል፣ ግን ብመጠኑ እንኳዕ እዚ ኣርኣኹኹም ደቂ መን ምዃንኩም ደቂ ነጋውስ። ኦኬ፣ ብዙሕ ንሕና ክንሰርሓሉ ኣለና። ኦኬ፣ ኩሉ እዚ ኣነ ብሽልማትና ከማን ክዛረብ ኢለ ኣለኹ። ኣዜብ እዚ ኢንፎርሜሽን ካበይ ተምፅኦ ደላ? ሰለስተ ይረእይዎ ኢኹም። ኦኬ፣ ማእታን ሰንስ ክህበኩም፣ ምክንያቱ ብጣዕሚ ብጣዕሚ ኣገዳሲ እዩ። ካበይ መፂኹም፣ መን ኢኹም፣ ንምንታይ ኢኹም ከምዚ ዘለኹም ኩነታት ኮንኩም ዘለኹም፣ ንምንታይ ደይሕጉዝ ናይ ሰብ ብዙሕ ጣርዓ ሕጉዝ ኣይኮኑን እዮም። ምኽንያቱ ንዓኻ ድሕን ሕጊዞም መን ምዃንካ ድሕን ፈሊጥካ ኣብ ልዕሊኦም ጸንበለል ክትብል ኢኻ። ካበይ ከም ዝመጹ ከማን ንበሃል ንሳቶም ኣይፍለጡን እዮም። እስኻ ግን ፍሉጥ እዩ ካበይ ከም ዝመጽኻ። ብዝኾነ ሕጂ ክስታይ ድሕን ነዚታት ክንፈልጥ ሲ ካበይ ክንፈልጥ ንኽእል ድሕን ኢልኩም፣ እዚ ዶክተር ብን ዮሴፍ ዝበሃል ኣሎ። ኦኬ፣ ናይ ኣፍሪካን ስታዲ፣ ከምኡ እውን ሂስቶሪካል ናይ እዚኦም ኩሎም ዶክተራት እዮም፣ PhD ዶክተርስ፣ ፕሮፌሰራት ናይ ብሓቂ። ኦኬ፣ ዲስክሪሚኔት የብሎምን። ምክንያቱ ንዕኦም እዚ ገዲፎሞ ኣብ ኣሜሪካ ኣብ ገለ ገለ እዮም ዝቕመጡ። ንዕኦም ዋላ ሓንቲ ፕላስ ረፈረንስ እንዳገበሩ እዮም ደብሉ ደፅንዕዎ ከይዶም ዝርእይዎ። ኦኬ፣ ሸኻ ዓሙስ እዚ ኣሸካ ዓሙስ ብረሸንጎ ብጣዕሚ ንፍዕ እዩ። ኣነ ቀደም ብሕልፊ ብዙሕ ይጥምቶ ነይረ። ኦኬ፣ ጆን ሃንኮንድ ዝበሃል እዚ ክላርክ ትፈልጥዎ ትኾኑ ኢኹም። ዶክተር ዋልተር ዊልሰን። ኦኬ፣ እዚ ከዓ ናይ ስፒሪቹዋል፣ ምክንያቱ ኣብ ናትና ብዙሕ ስፒሪቹዋል ኣሎ። ኦኬ፣ ምስቲ እንዳ ነገረ ስፒሪቹዋል ከዓ እንዳሓወሰሉ እዩ ዝነግሮ። እዚ ከዓ ካልእ ኣባ ይስሐቅ ከዓኒ ብዛዕባ ንጉስ ሜሮን ከዓ ይዛረቡ። ኣይ ክትፈልጡ ክትክእሉ ኣለኩም። ዝኾነ ሰዓት ዶክተር ሌይላ ኣፍሪቃ፣ ዶክተር ሌይላ ኣፍሪቃ ከዓ ናት መፅሓፍ ክማን ኣለኒ። ንሱ ከዓኒ ኦኬ፣ መኒ መኒ ዝነግራ ይነግር እዩ። እዚኣቶም ድሕን ኣትሊስት ንእሽተይ ግዜ ኣጥፊእኩም ብዙሕ ናታትኩም ነገር ከተስኣልኩም ይኽእል እዩ እብል ኣነ። ረፈረንስ ረፈረንስ ስለ ትብሉኒ እዚ ረፈረንስ እኒአለኩም። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ብዙሕ ረፈረንስ እዩ። ኤኒወይ ሂበኩም ደለኹ። ዘፍጥረት ከዓኒ ብዛዕባ ናይ ኩሽ እዚኦም ናይ ኑባውያን ካርማ ኩሽ ሜሮን ገለ ዝበሃል እዚኦም ብላክ ፈርዖን ከዓኒ ኣብ ዘፍጥረት ከዓ ነጊረኩም ኣለኹ። ካብ 10 ስጋብ 7 እቶም ናይ ካልእ እንግሊዝ ወይ ከዓ ክትደይ ትደልዩ ከዓኒ ኣብ ናይ ዘፍጥረት ኣለኩም። እዚ መስል ናይ ደቂ ነጋውስ። ኦኬ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ብጣዕሚ እየ ደመስግነኩም ከዓኒ እቲ ኮመንት ትገብሩለይ። ሕጂ ኣይ ቲንክ እንዳፈተኹሞ ዲሰንት ስርዓት ዘለዎ መልስታት ትመፅእ ኣሎ። ብጣዕሚ ደስ ዝብል እዩ። እፈትወኩም እየ። ሸር ግበርዎ። ድሕን ብደይ ብፍላጥ ደይ ፍላጥ ድሕን ተናኺፈኩም፣ ኦኬ፣ ይቕረ ግበሩለይ። ግን እቲ ሓቂ ክወፅእ ኣለዎ፣ ሰብ ክፈልጥ ኣለዎ። ከምኡ እውን ንዶክተር፣ thank you very much ፕሮፌሰር በረኸት ሃብተስላሴ፣ የቐንየለይ ክቡር ዶክተር። ጥራሕ ንዓኻ ንምሕሳር ወይ ገለ ዘይኮነሲ ጥራሕ ምስቲ ኣብ ውሽጠይሲ ጌት ኦን ኣይገበረን። Thank you ከዓኒ እዚ ክሰርሕ ዝገበርካኒ ማለት እዩ። ነዚ ክብል ኢለ እየ፣ እፈትወኩም እየ። ፕሊስ ሰለስተ ኮይኑ ኣሎ። ሰለስቲኡ ድሕን ርኢኹሞ ሰንስ ክህበና ክእል እዩ። ማእታን ካብኡ ክንምሃር። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ፕሊስ ሸር ግበርዎ፣ ኮመንት ግበሩለይ፣ እንታይ ሳብስክራይብ ግበሩለይ። እፈትወኩም እየ ደቂ ነጋውስ። ኣዚ ቢዕብዮ። ቻው።